ሰላም ሰላም ክቡራት ተኸታተልቲ፣ ሕዚ እውን ሓድሽ ቪድዮታት ሒዘ መፂእኩም ኣለኹ። ኣወል ስዒድ ንኣብይ ኣሕመድ ሓያል ዝበሃል መጠንቀቕታ ሂብዎ ኣሎ። ካልኦት እውን ብጣዕሚ ሴንሲቲቭ ዝኾኑ ቪድዮታት ሒዘልኩም መፂእ ኣለኹ። ንወዲ በሻሻ ክተት ክንእውጅ እንተወሓደ ኣብ ውሽጢ ፋኖ ናይ ኤርትራ በራጊድ ምእታው ምዕጣቕን ምስ ኣብ ኢድ ምሕዋስን ከም ዝህሉ። እዚ ነዊሕ ተካ ርእሱ እዚ ከም ገለ እንታይ ታሪኽ ኣለዎ? ስታ ብወዱ ካዳ ዘይሓለፈ ካንሰር ሓሚሙ፣ ነዚ ቢደይ ስራሕ ኩሉን ኢለን ተኸሊመሲ፣ እቲ ሕሙም ዒራ ኣይመጽን እዩ ነዚ ኣነ ተደይለዮ ኣብ ሶሻል ሚድያ ብዘይ ብኣይ ዝሕገዝ ሰብ የለን። ነዚ ቶማስ ካብ ገንዘቡ ውፂኡ፣ ካብ ገንዘቦም ኣውፂኦም እዚኦም ኣርቲስት ናይ ብሓቂ ገንዘብ ኣይተኸፈሉ፣ ሳንቲም ኣይተኸፈሉ። ጭብጢ ደኣ ኣበይ ኣሎ? ቶማስ እንድሕር ተኸፊሉ ገንዘብሲ ይምፃእ ኣነ ብለኩም። ናትኪ ታሪኽ የብለይን። ኣነ ምስ ኣቦይ ምስ ኣደይ ዓብየ 80 90 ሰብኡት፣ ኣይቆጸርኩን። ክሳብ መጨረሻ ምሳይ ክትከታተሉ እናተለበኹ፣ ዝተመቸኩም ድማ ሼር፣ ላይክ፣ ሳብስክራይብ ምግባር ከይትርስዑ። ሕዚ ናብ ናይ መጀመርያ ምድላወይ ክሕልፈኩም። ውረድ፣ ውረድ፣ ውረድ። ኣሕዋት፣ እስከ መጀመሪ ቪድዮና ክኾነና ኣብዚ እኒኣ ሓደ ሶማልያዊ ናይ ጀርመን ይብሉና ኣለዉ። መርዓዊ እዩ፣ እንታይ ከም ዝገብር ንርኣዮ። ይገርመካ፣ ይገርመካ እዩ። ከምዚ ዓይነት መርዓ፣ ከምዚ ዓይነት መርዓ እውን እኒኦ ድዮ? እቶም ኣሕዋት፣ እንታይ እዩ? ምስ ዓምዲ ጸሚእዎ ዘሎ ወይስ ካሊእ? እንታይ እዩ እዚ ነገር እዚ? ከመይ እዩ ዘሎ ኣሕዋት? እዛ መርዓት ግን ይሞቸያ፣ በቃ ኮንፊደንሳ ገለ መሊኣ፣ በቃ ጸደይ። እስኪ ንቐጽል። ሓደ ሓውና ከዓ እንታይ ይብለና ኣሎ? ፈጣሪ ወዲ ሹቕ እዩ ይብለና ኣሎ። ብምንታይ መልክዑ እዩ ከምዚ ክብል ኸኢሉ? እስኪ ንስማዕ እዩ። ወዲ ሹቕ እዩ። እንቶ በሊናይ ዲኻ እንታይ ኮይኒ ኣፍንጫኻ ሰፊሑ፣ ሰፊሑ። ወላሂ ፈጣሪ ነቲ ንፋስ ኩሉ ኣነ ካስተንፍሶ ንዓኻ ዋላ ሓንቲ ከይገድፈልካ ኢሉ ንዓይ ኣፍንጫ ናተይ ኣዕብይለይ። ኧረ እዚ ወዲ ገለ እዩ። ኣይተጸበኽዎን፣ ግን ካልእ ዓይነት ዘረባታት እዩ ዝዛረብ። ነቲ ንፋስ ጨሚመዮ ኣነ ይወድየዮ። ርኢኻ ሕጂ ፈጣሪ ወዲ ሹቕ እዩ። ንዓይ ኣፍንጫ ናተይ፣ ኣብሽር መርሓባ። ኣነ ኣፍንጫ ናተይ ኣዕብይለይ። ምኽንያቱ ነቲ ንፋስ ክጨሞ ንዓኻ ዋላ ሓንቲ ከይተርፈልካ። ወላሂ ፈጣሪ ወረ ወዲ ሹቕ እዩ ያ ወላሂ። እንኳዕ ከማኹም ዘይኮነ። ኣሕዋት፣ ኣነስ እንታይ እዩ ዝሞቐኒ ዘሎ? ኣየር ተሳኢኑ ገለ መለ ይብል ኣለኹ። ለካ እዚ ሓውና ሰፊሕ ኣፍንጭኡ ገይሩ ፈጢርዎ ፈጣሪ እዩ ናወድኡ ነዚ ኣየር። አ? ብምሉእ ስሒቡ ኣእትይዎ። ፈጣሪ ወዲ ሹቕ እዩ ይብል ኣሎ። ሓቁ እዩ፣ እንታይ ደኣ? ንበይኑ ሂብዎ እዛ ኣፍንጫ ደኣ እሞ ካሊእ እንታይ ይበሃል ኮይኑ? እስኪ ንቐጽል። ሓንቲ ሓፍትና ኣብዚ እኒኣ ከዓ ጉድ ዘበለት ማለት እዩ፣ ኣብ መድረኽ እዩ። እስኪ ንርኣዮ። እዚ ነዊሕ ይሞቸያ፣ እ? እንታይ ዓይነት ክእለት ክህልዋ ከሎ እዩ፣ እንታይ ዓይነት ክእለትን ኮንፊደንስን ክዕድላ ከሎ እዩ ፈጣሪ ክንድዙይ። ኣነ እኮ ክሳብ ትውዳእ ከምዚ ኢለ ልበይ ደጊፈ እኮ እዩ፣ ውይ፣ እዚኣ ክትወድቕ፣ ጸኒሓ ክትወድቕ ገለ እናበልኩ፣ ግን ንሳ ግን ፈንክቸ የለን ዋ። ብቕዓት ኣሎ፣ ብቕዓት ኣሎ ኣሕዋት፣ እንታይ እዩ? ክንደይ ብቕዓት ኢና እሞ ክነወዳድር፣ ኣ? እስኪ ሕዚ ኸኣ ሞኒካ ካብ ርእሲ ቶማስ ኣይወርድን ኢላ ኣላ። ሕዚ እውን ብዙሕ ነገር ምስጢራት እናውፀትሉ እያ። እስኪ ንስማዓዮ። እቲ ካብ ርእሱ ካብ ገለ እንታይ ታሪኽ ኣለዎ? ስታ ብወዱ ካዳ ዘይሓለፈ እሱ ካብ ስነ ጥበብ ካብ ኤርትራ ይጀምር። ኣዲስ ኣበባ እኳ እዩ። ብኸምኡ እኳ ይኹን እኮ እዮም ተኳል ትርኢት ተኳል መዓኮሩ። ስጡጥ፣ ስጡጥ ዓሌታዊ። ፂምና ኣለና። ሎማዓንቲ ስኻ ነፀላ ከይተኸደነ። ኢዛ ዘይተኸደንካ እዛ ተስፋ ቆሪፁ። ኣነ ተስፋ ቆሪፀኒ። ንዓኻ ደኣ ክስጥጠካ እንድየ ድሕሪ ግዜ። ይኣይ፣ ኢልካ ነጋርያ ኢንተርቴይመንት ኢልካ እዩ። ጭብጥታት ኣለኒ፣ ካልእ ዝተዛረቦ ቪድዮታት ኣሎ። ሕጂ እቶም፣ ካንሰር ዝሓመመስ ኣብ ሕማሙ ጉዳይ ሕማሙ ዓጢጥዎ ዘሎ ካንሰር ሓሚሙ፣ ነዚ ቪድዮ ስራሕ ኩሉን ኢለን ተኸሊመሲ፣ እቲ ሕሙም ዒራ ይመፅን እዩ። መዝሚዝካ ሕሙማት መዝሚዝካ ኣታ መዝማዚ ብጨጉሪ ተጠምጠመ ሸይጣን ዲያብሎስ። እንታይ እሞ መዝሚዙ ገለሲ ግብረ መልሲ ኮይነንካ ንሃባ ሽዒኻ ክትምልስ ትግባእ ሓሲብካ ጎድመንተሲ ተባሂልካ ዋደላ ጭንቃ ካብ ገፃ ገፅ ቪድዮ ንኽኣስኺ ሓቲትካ ማለት ይኽእል ተባሂልካ ተባሂልካ ክትመፅእ ከላ ኣዲስ ኣበባ ከምሳለ ኣዲስ ኣበባ ፀቢቓ ካዛ ጉማኔር ክትመፅእ ከላ ልክዕ ነዛ ጓል 2008 ንጋሽ ባርካ ዳእተወታ ካላ ኣፍንጫ ንዓያ ትመስል ነይራ። ልክዕ ገለ ትብል ፅግዕ ኢላ ትሰርሕ ነይራ። ስነ ጥበብ ተባሂልካ ተባሂልካ እስስ ክትምልስ ተኾይንካ ሰጠቕ ዘይትብል እንካ ንሃባ ሽዓ ክትምልስ ነይርካ። ሕሙም ጉዳይ ሕማሙ ዓጢጥዎ ስለ ዘሎ ሕሙም ካንሰር ሎሚ ዶ መው ፅባሕ ዶ መው ኣብ ከምኡ ሓሳብ ስለ ዘሎ ወፂኦም እቶም ብሰልዲ ዝስራሕ ኩሎም ቪድዮ ኣይመልሱለይን እዮም ስለ ዝበልካ ገለ መለሲ ወይ ባድናም ገለም ጌርካ ንክትምልስ ወይ ተዋስኦ እንቀልካ። ኣነ ይገርመካ እዩ። እንታይ እዩ እዚ ነገር እዚ? እንታይ እዩ ዝፍጠረሉ? ኣንቱም ኣሕዋት፣ ሞኒካ ግን ዓርሳ ከም ክንደይ ከም ምንታይ ገይራ ድያ ትሓስብ? በቃ ይፈትሓም ኮይላ። ኣርቲስት ቶማስ የማነ ትፈልጥዎ ኢኹም ኣሕዋትና፣ ኣብ ብዙሕ ዓይነት ናይ ሓገዝ ስራሕትታት ይነጥፍ እዩ። ብቻ ኣነ ተዛሪበ ክውድኦ ዘይኽእል ነገራት ይሰርሕ እዩ። ዳህላክ ከዓ ብወገና እስኪ ዝበለቶ ነገር ኣሎ፣ ንሱ እስኪ ንስማዓዮ። ተደይለዮ ኣብ ሶሻል ሚድያ ብዘይ ብኣይ ዝሕገዝ ሰብ የለን። ነዚ ቶማስ ካብ ገንዘቡ ውፅኡ፣ ካብ ገንዘቦም ኣውፂኦም እዚኦም ኣርቲስት ናይ ብሓቂ ገንዘብ ኣይተኸፈሉ፣ ሳንቲም ኣይተኸፈሉ። ጭብጢ ደኣ ኣበሎ። ቶማስ እንድሕር ተኸፊሉ ገንዘብሲ ይምፃእ። ኣነ ብለኩም ኣለኹ፣ ንብዙሓት ሕሙማት እየ ዛሪበ። ንብዙሓት ሕሙማት ኣምሂለዮም፣ ሰልዲ ሂብኩም ድዩ? ዝኾነ ነገር ሂብ ኣኺሉኩም ድዩ ኢለ ሓቲተ፣ ደኸሎም የለን። እንታይ ንምግባር እዩ? ሶሻል ሚድያ ዝግበር ነገር ብኣይ ጥራይ እዩ ክሓልፍ ዘለዎ። በቃ ሕሉፍ ኣንነት መን ዝሃባ? ንስኹም 2300 ትርእዩ ኣለኹም ኣብዚኣ። ሰሙን ሰሙን ወርሒ ዘተመፅያ 2300 ኣይኮነን፣ 10,000 ክትርእዩ ኢኹም። ናይ ሰብ ምብዛሕ እንታይ ድመስላ ንዓኣ? በቃ ከምዚ ፌመስ ድኾንካ፣ በቃ ዋጋ ዘለካ፣ ሰብ ርኢኒ፣ ሰብ ጠሚትኒ፣ እንታይ ትዛረብ ኣለኻ? ኣነ ትርጉም ዘለዎ ዛረብ ኣለኹ ሕጂ እያ፣ ትርጉም ኣለዎ ንስኻትኩም ንኽትበራበሩ። ኣብ ላዕሊ ኮንኩ ክትቆፃፀርዮ ትሓስቢ ተሊኺ ግን ሸይጣነይ ከይተልዕልለይ እቲ ካልእ ማልእ ጠፊእኒ ይኮነን። እንታይ ኣለኪ ብውሽጥኺ፣ እንታይ ኣሎ ዝዝረብ ጠፊእኒ ይኮነን። ናይ ጉዳይኪ፣ ናይ ምስጢርኪ፣ ከምዚ እንድያ ትገብር፣ ከምዚያ ትኸውን ኢለ ኣብዚ መፅአ ክዛረብ እኽእል እየ። ኮሚታት ንዓይ ኣየምፀንን እዩ። ንዓኺ ተገዲሰልኪ ኮይነ ኣይኮንኩን፣ እቲ ሰብ ግን ክፈልጠኪ ስለ ዝደለኹ እየ። ካልእ መዓልቲ ሞኒካ ክትዛረብ ከላ፣ ሰባት ክተውርድ ከላ፣ ብሃገር ቀደም ረሲዓት እያ፣ ብሃገር ኣይገድሻን እዩ። ኩሉ ብዛዕባ ገንዘብ እዩ። ብዛዕባ ከመይ ጌራ ገንዘብ ትእቱ፣ ብዛዕባ ከመይ ጌራ ሰብ ትቋፃፀር፣ ብዛዕባ ከመይ ጌራ ንኣዱ ብሊና ክትመስል እያ እዚ ኩሉ ትገብሮ። ኣነ ኣጊዳ ነገረኩም፣ ከም ኣዱ ብሊና ጌራ ተቕንኣ ሰብ ኣይነበረትን። ንኣዱ ብሊና ክተውድቃ ሒኹ ኢላ። ካብ ኣዱ ብሊና ግን ወላ ሓንቲ ኣይተመሃርክን። ካብ ወላ ሓንቲ ኣይተመሃርክን። ካብኣ ቅድሜኻ ዘሎ ሰብ ትመሃር ኢኻ። እንታይ ገጢምዋ፣ እንታይ ኮይና ኢልኪ መርሚርኪ ክትርእዮ እዩ ዝግባኣኪ። ግን ኣይረኣኽዮን። ሓንቲ ሓፍተይ ብጥሜት ትሙት ኣይሰደላን እየ። ነታ ሓንቲ ወላ ጋሕ ትበል ኣይሰደላን እየ። ነታ ሓንቲ ካበይ ኣምፂእ ክትሰድላ ለማኒት? እዚኣሲ፣ እዛ ለማኒት፣ ለማኒት እንታይ ታሪኽ ኣለዋ? ኦፍ ኮርስ ኣነ ከም ናትኪ ታሪኽ የብለይን። ኣነ ከም ናትኪ ታሪኽ የብለይን። ኦፍ ኮርስ፣ ዳትስ ዋይ ምናልባት እቲ ናትኪ ታሪኽ እንድሕር ታሪኽ እዩ ክትሓስብዮ ኮንኪ፣ እው፣ ኣነ ከም ናትኪ ታሪኽ የብለይን። ኣነ ምስ ኣቦይ ምስ ኣደይ ዓብየ፣ 80 90 ሰብኡት ኣይቆፀርኩን። 80 90 ሰብኣይ ኣይፈልጥን እየ። ኣብ ገረብ ተኣሲረ እንዳሓደርኩ እየ ዓብየ፣ እንዳተቐፃዕኩ እየ ዓብየ። ስደት ወፂኻ እዚኣ ሰለስተ ኣርባዕተ ትምህርተይ ተማሂረ ከዓ ኮፍ ኢለ ኣለኹ። ኣብዚ ሰለስተ ቆልዑት ከዓ ዓቢ። ሓንቲ ቆልዓ ሒዝና ኣይነቐፅናን። ኣነን ጓለይን ብሓንሳእ ኣይንሽርምጥን ኢና። ኣነን ጓለይን ብሓንሳእ ኣብዚ ኣሰብኡትና ቪድዮ ካሜራ ክንቀድሕ ኣይንውዕልን ኢና ንሕና ኣብዚ። ብጣዕሚ ዝገርም ኣሕዋት። ኣነ ግን እንታይ ድየ ክብለኩም ዝደሊ፣ ኣብ መንጎ እዞም ኣሕዋትና እዚኦም ሲ እንታይ እዩ ዝፍጠር ዘሎ? ንምንታይ ኢና ተረዳዲእና ክንከደሉ ዘይንኽእል? ሶሻል ሚድያ ግዴታ በቃ ብባእሲ ድዩ ኮይኑ? እከለ ከምዚ ገይሩ፣ እከለ ከምዚ ገይሩ፣ እቲ ሓደ በዚ ከምዚ ገበረ፣ ከምዚ ገይሩ ሰረቐ። ከምኡ ከይተባሃሃልና ሲ ሰፊሕ መንገዲ ኣሎ እኮ። ሶሻል ሚድያ ንኩላትና እኮ እዩ ዝኣኽለና። ናይ ባዕልና ዝኾነ ሓሳብ ኣምፂና ዲና ክንሰርሕ ዘይንኽእል ኮይና? ኮይንና በቃ ኣብ ሰብ እንትን ምግባር፣ በቃ ሰብ ኣብ ምጥፋእ፣ ሽመ ምጥፋእ ወይ ከዓ ገለ በቃ ኣብ ክርክር ዘመንና ክሓልፍ ማለት ድዩ? ኣሕዋት፣ ኧረ በይዛኹም ንለምን፣ ንለብም፣ ንለብም። ፈጣሪና እናፈራሕና እስከ ንኺድ ኣሕዋት። ከመይ እዩ ዝፍጠር ኣሎ? እዘን ኣሕዋትና እዚኣተን ሲ እንታይ እየን ኮይነን? ብስነ ስርዓት ብዙሕ ሰብ እዩ ዝኽተለን፣ ፎሎወር ኣለወን፣ ብዙሓት ዝምዕድወን ኣለዉ፣ ብዙሕ ኮሜንት ይፅሕፉለን እዮም። ግን እንታይ እዩ ክስተኻኸል ዘይኽእል ነገር ሲ እንታይ እዩ እኒኦ ኮይኑ? ኣነ ግን ንልብም ለባማት ተንኸውን፣ ንሳተን እውን ዓበይቲ እየን፣ ኩሉ ዓብዪ ኣብ ሶሻል ሚድያ ዘሎ እና በቃ ተረዳዲኡ ተዝቕፅል ባህላይ እየ። እስኪ ንቐፅል። ሕዚ ከዓ እቲ ብጣዕሚ መግረምና ሴንሲቲቭ ዝኾነ ቪድዮ ኣሎ። ሓውና ኣወል ስዒድ ናብ ወዲ በሻሻ ኢሉ ዝፀውዓ ኣብይ ኣሕመድ መጠንቀቕታ ዝመስል ዓይነት ዘረባ ተዛሪቡ ኣሎ። እስኪ ንስማዕ እያ። ኤርትራ ተዕጥቕ ኣላ እባ ክተት ኣውጅ ኣባ ዝብል ንወዲ በሻሻ ክተት ክንእውጅ። ኤርትራ ወትሩ ምስ ከተተት እያ። ወትሩ ስጋብ ዓንቀሩ ዝዓጠቐ ሰራዊት ኣብ ቦትኡ ኣሎ። እንታይ ደኣ እዩ ዝመስለኩም ነይሩ ግዲ? ኤርትራ ሎሚ ዕጠቕ ትብሎ ሰራዊት የለን፣ ክንፍጠር ዕጡቓት ስለ ዝኾንና እዩ መልሱ። ትሽዓተ። ነዚ ልዒሉ እተጠቕሰን ካልእ ዘይንገርን ሓዊስካ ምስ ትግምግም ኲናት የለን ትብል። ክህሉ እንተኾይኑ ድማ ዝስዕብ ንርአ። ንፕሮስማሜንተ ዝኣክል እዩ። ሕቶ ንሕተት ንመልስ ድማ። ሓደ፣ ንምንታይ እዛ ኩነታት ድሕሪ ባይደን ቀልጢፋ ናብ ኤክስትሪም ከይዳ? ነገራት እንታይ ኮይኑ ቀልጢፉ እንተኢልና፣ ሓደ፣ ንምምሕዳር ትራምፕ ንምግጋይ። ክልተ፣ ናይ ዲሞናይዜሽን ስትራተጂ፣ ዘየለ ጸላኢ ምፍጣር፣ ሙላቱ ዝበሃል ሰብ ኣምጺኻ ሃንደበት ሓደጋ ምውዳቕ፣ ምድዋን፣ መወዳእታ ወይለይ ኣሎባ ዝብል ኣቓልቦ ምርካብ። ሳልሳይን ናይ መወዳእታን ዝመጽእ ኲናት ኣሎ ድዩ ንዝብል ሕቶ ንሕና ንብሎ የለን እንተኾይኑ ምኽንያት ንርአ። ተራ ኣብነት ነልዕል። ውሽጣዊ ሕንፍሽፍሹ ንጀምር። ክልል ኣምሓራ፣ ክልል ዓፈር፣ ብኸፊል ክልል ኦሮሞ፣ ክልል ትግራይ፣ ብደገ ምስ ሶማል፣ ምስ ጅቡቲ፣ ምስ ሱዳን፣ ምስ ግብጺ፣ ምስ ብዓባያ ኤርትራ ሰላም ዘይብሉ ብኖቤል ፕራይዝ ጀመረ እሞ ናይቲ ሪፎርም ዝብል መደብ ዝሞቶ ፍጥረት ነዚ ሓሊፈ ምስ ኤርትራ ክዋጋእ እየ ክዕወት እየ ዝብል ወፍሪ እንተንቂሉ እንተወሓደ ኣብ ውሽጢ ፋኖ ናይ ኤርትራ በራጊድ ምእታው ምዕጣቕን ምስናቕን ስጋብ ኢድ ምሕዋስን ከም ዝህሉ ይግመት ዶ? እንታይ ይግመት ድዩ ኣይግመትን? ኣንቱም ኣሕዋት፣ ናይ ኤርትራ በራጊድሲ ናብ ፋኖ ገለ ኣትየንስ ኣብ ኢትዮጵያ ክዋጋእ ገለ ድዩ ዝሕሰብ ዘሎ? ኣብዚኣ እንተቲ ካብቲ ፈተነ ቅትለት ንስክላ ዘምለጠ ዕሸል በሻሻ ግና ኣጥሪዎ ዘሎ ተጸላእነትን ዝጽበዮ ዘሎ ማሕጎማን ኣጉሊሑ ዘርኢ ኮይኑ ንረኽቦ። ያኣኸ፣ ያኣኸ፣ እዚ ውሽጢ 5 ዓመት ዞባ ዝበጽበጸ ኮተቴሲ ምስቲ 50 ዓመት ፖለቲካ ዝጸገበ እሞ ኣብ ሙሉእ ዓለም ተጠሊዑ ብእግሩ ዝዛወር ፍቱው መራሕ ሃገረይ ከተነጻጽርሲ ሃየንታ ዶ ኣይኮነን? ንኺድ ጥራይ፣ ግዜ ዝብሎ ኣለዎ ገና፣ ገና ወዲ ሓወቦይ። ወዲ ሓወቦይ፣ እስኪ በል ስምዓዮ። እዚ መጠንቀቕታ እዚ ካብ ኣወል ሰዒድ ሓውና ተመሓላሊፍልካ ኣሎ። ያው፣ ኣነ እኳ ኣብዚ ነገር እዚ ብዙሕ ክናገር ክስጉመሉ ኣይደልን እየ፣ ግን ንኹሉ ሰብ ሰላም ስለ ዝጠቅም ግን ሰላም እየ ክብል፣ ኩሉ ግዜ ሰላም እየ ክጽላእ ኣነ። ሰላም ንኹሉ፣ ሰላም እንተሃልዩ ኣብ ኩሉ ነገር ዕዉት ኢኻ። ሰላም ልዕሊ ማንም እዩ እና ነዚ ኩሉ ህዝቢ እዚ ሰላም ይፍጠረሉ። እንተ ሎማዓንቲ ዝነበረኒ ምድላው ግን ኣብዚ ዛዚመ ኣለኹ ኣሕዋት። ተተመቸኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ። ሰላም።